عزوز سلامتنا تقبلوا نايزا يوتيوب شانل تعزبتي كم يتصنحون نزوان زدلنيم زيناتات حيزلكم قريبا لكم نمكتالكم بخبر عدم كبرات سماعتي بركت زبلو وانا وحابريتاتات نابيتو مستصعانو اقدموا ملأختو يدما نوتيفيكيشن نخبط حكم زيناتات بوان ختكتاتلون نزا يوتيوب شانل سبسكرايب بمقبار نايدو الملكت متواقع يترسعون قدما منستر إسرائيل بنجامين نتانياهو بحبو ناب إمارات عرب مبصاح كايدا نيرا مبالم سيعبو سلستين هاجرات تفات إتانير كبالوام أبو دابي حاسوتيو كتب الكلام إيران بوغناني إمارات عربات انكي غالم بيجينغ زركبو ترامبن شي جين بندما بزعبات سلاتن مشارختن مدارات تسميع مالوم قدما منستر نتانياهو أبوان كنات إيران بمستر ناب إمارات عرب باتيح كبل غليصوم إمارات جن نتيجات وتركبالم قدما منستر إسرائيل بنجامين نتانياهو مس إيران أبزنا برخوينات ناب حبرات إمارات عرب بمستر كمز باتحن مس بريزدانت تهاجر كمز ترخبن غليصوم بيت صحفت نتانياهو أمونغو قدما منستر إسرائيل بريزيدنت شيخ محمد بن زايدن زتخيد ركب تاريخاو لوطي كمز رأي غليصوم انت خونا دحر قرب غزي منستري قدات وصا إمارات عرب بزعبا مبصاحت قدما منستر أملكيتو قرب حبريتام ملو بملو مسرت زيبليلو بمنصاق زمدنا كلتين هاجرات ابزي وقعو مدلاوات زتمركوسه كم زخونا ملكيتوم ايران ابوان تخوينات اب امارات حالو علاماتات هاريمايام تيران دمانه هاجر مس امريكان اسرائيلن زلوات بقرب كبيلام اتتمتو زمدنا بترغاغامي كتنقفو صنيحام منسري قدات وصع ايران عباس عرقتي نتانياهو اغلغلت صدتا ايران قدمي نويح وان زبلو اغيدوم كبل نمرح تهاجر غليصوم وسيخو دما مس اسرائيل متحبباري قرزي بهالو مخانون اتوم كم ازغبرو دما كحتت يوم كبلات حساسيبوم منسر قدات وصع حبرات امارات عرب ابزوصو مغلصي نتانياهو خون كالي وتادراو لوخ اسرائيل اب تهاجر مبصاح اكايدو نزبل صبصاب نصيغو يركبالهم امارات عرب مس اسرائيل زلوا زمدنا وقعوي اوشتي اتفلطن بوقع زتاوجن سممعات ابراهام كمز كايدن ابزي غلوص وي زي وقعو مدلوات زتمركسه كمزي كونن دغيما ارغاغيص علم سممع ابراهام اب قدماي ابرسلطان بريزيدنت ترامب امونغو اسرائيلن حالو هاجرات عربن نوبور زمدنان ممسرات زتبصح سممع مخاني فلطم رويترز نحد منጭ بمتقاس كم زحبرم اتي امونغو نتانياهو بريزيدنت امارات زتخايد ركب ابتا ابطق دوب عمان اتركب كتما العين زتخايد خوينو نحالو ساعات زقصليوم بسولوس امباسادر امريكا اب اسرائيل مايك هاكابي اسرائيل امارات عرب متقعتي ايران ممكات نمحجاز كاب سرعه ايروندوم باترتات صره مسائل كم زلاختی غلیصوم ايروندوم نزتفلاليو ناي اير مسائلات روكيتات درونات نمعقات نمطفا نزتقملو معبل سرعات بكلغال اير اسرائيل مخاني فلتم هاكابي موفار ايروندوم وصيت نايتي ابسم مع ابراهام زتمركوسم امونغو اماراتن اسرائيلن زتفتره فلي زمدنا مخانوني غلیصوم اسرائيل امريكان مس ايران زغبرو كونات نت زمدناتات زعمقو زمسل كوينوم بمداي وتادراو خيدانون زمعبله تريوتات كمزلو يزغلصم ابوان كونات ايران تخاتتل مسائلات درونات ناب امارات عرب كمزتون چفون فلتيم بعصرته قنبت منستر مكلخال امارات سرعات مكلخال اير هاجرو كاب ايران زتونچفو كلته درونات كمز عقتن امريكان اسرائيلن امودات لكاتيتني ايران ابزت كعلقوان كوينات كابز جمر بدمر 550 حدن بالستيك ميسايلاتن 29 كروز ميسايلاتن كلته 653 كمز غاطمني غليصوم بسوني وول ستريت جورنال امارات عرب ابلعلي ايرانون متقعتات كمز فصمه صبصيبيوم از دما غنا بغلصي افلطو زيهابتلون امجمرتا ميازيا ابدسيت لافان ايران ابزرك مصارينا دادي زتفصمه متقعتي كمز تقالل يملكيتهم اقدمو بربع مخار بريزيدنت امارات انوار غارغاش هاجرو اب دبلوماسياوي تفاينت كمزلوام انت خونن نفساناي مكلخال مسل كمزلواي غليص نيروم غارغاش اب صحفو امارات عرب نتخوينات كمزي دليتن كابو نمو غاد كمز سرحتن بمغلاص ركب عربن ايرانن ابرص من ግጭትን ወሽመጥ عرب كهنص አይكلن كبلي تسمعوم امونغو امريكان ايرانن تخسدو موبايل كابز كيد استات حد ورحي اوطيرو زلو خوينو يخون امبر ايران نمتقعت امريكان اسرائيلن مملاس نمصابو هرمز معغاتا قصيلاتيا تركب زلام ازد ما واغا نداد عالم كوسخ مخنيات كوينو بنوبر استات 20 ميتاويت كاب نداد فساسن تفطراو غازن عالم بتمصابو كم زحلف يزغلص امريكا بوغنا تخسدو نمبال تقربو زلا امامتات نخت قبل ابلع تهران صقطن مفتار ابو دبات ايران عصوا كتكبر صنحام ابز حلف سنبت ايران تخوينات كبقعن
መጻብ ሆርሙዝ ዳግማይ ንምኽፋትን ናብ ኣሜሪካ ጠለባት ኣሊኢኻ ከም ዝነበረት ይፍለጥ። ትራምፕ ኢራን ንእማም ምቁራጽ ኩናት ኣሜሪካ ዝሃበቶ ምላሽ ፍጹም ተቐባልነት የብሉን ክብል ይነጺግዎም። ኣፈኛ ባይቶ ኢራን መሐመድ ጋሊባፍ ብወገኑ ኣብ ኤክስ ኣብ ዝሃቦ መልሲ ዕጡቓት ሓይልታት ኢራን ንዝኾነ ይኹን መጥቃዕቲ ምላሽ ንምሃብ ትምህርቲ ንምሃብን ድልዋት እዮም ክብል እዩ ኣፍሊጡ። እዚ ከምዚ ኢሉ እንከሎ ታይዋን ቀንዲ ኣጀንዳ ናይቲ ኣብ መንጎ ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ቻይና ሺ ጂንፒንግን ዝካየድ ርክብ ክትከውን ምዃና ተንተንቲ ይግምቱ ኣለው። ፕሬዚደንት ሺ ነዚ ዕድል ተጠቒሙ ኣብ ልዕሊ ትራምፕ ፀቕጢ ብምግባር ኣሜሪካ ናብ ታይዋን እትገብሮ መሸጢ ኣፅዋር ደው ከተብል ከም ዘኽእላ እዩ ዝግለጽ። ኣብ ባይቶ ሃገራዊ ድሕነት ኣሜሪካ ላዕለዋይ ዳይሬክተር ጉዳያት ቻይናን ታይዋንን ጁልያን ጉርቲዝ እቲ ቀንዲ ስክፍታት ትራምፕ ሺ ጂንፒንግ ከምቲ ልሙድ ኣብ ጉዳይ ታይዋን ፀቕጢ ክገብረሉ ከሎ ብገለ መንገዲ ኢዱ ክህብ ይኽእል ኢሉ። ቻይና ንታይዋን ኣብ መወዳእታ ብቤጂንግ እትቆጻጸር ናፃ ሃገር ጌራ እያ ትርያ። ነዚ ንምዕዋት ድማ ሓይሊ ካብ ምጥቃም ድሕር ከም ዘይትብል ድማ ተደጋጋሚ ገሊጻ እያ። ብኻሊእ ወገን ኣሜሪካ ሓንቲ ቻይና ዝብል ፖሊሲ ክትሕዝን ከላ ምስ ታይዋን ግን ድልዱልን ዘይወግዓውን ዝምድና ኣለዋ። ታይዋን ናይ ነፍሰ ምክልኻል ዓቕማ ናይ ምህናፅ ሕጋዊ ግዴታ እውን ኣለዋ። ፕሬዚደንታት ኣሜሪካ ነዚ መርገጽታት ን10 ዓመታት ከኽብርዎን ከለው ትራምፕ ግን ንታይዋን ብተመሳሳሊ መነጽር ኣይርኣን ክብል ጉርቲዝ ንማዕኸናት ዜና ተዛሪቡሎም። ወሲኹ ድማ ትራምፕ ኣብ ዝተፈላለየ ኣጋጣሚታት ብዛዕባ ዕብለለ ታይዋን ኣብ ኢንዱስትሪ ሴሚኮንዳክተር ከማርር ተሰሚዑ ዝበለ ኮይኑ ከምኡውን ታይዋን ብጂኦግራፊያዊ መዳይ ካብ ኣሜሪካ ንላዕሊ ናብ ገማገም ባሕሪ ቻይና ትቐርብ ምዃና ክዛረብ ጸኒሑ ክብል ትራምፕ ዝተፈላለየ መርገጽ ከም ዘለዎ እቲ ተንታኒ ፖለቲካ ሓቢሩ ዘሎ። እዚ ከምዚ ኢሉ እንከሎ ፕሬዚደንት ኣሜሪካ ዶናልድ ትራምፕ ዝጠቅዖ ካርታ መበል 51 ግዛኣት ኣሜሪካ ኣዘራራቢ ኮይኑሎም። ፕሬዚደንት ኣሜሪካ ዶናልድ ትራምፕ መበል 51 ግዛኣት ዝብል ጽሑፍ ዘለዋ ብባንዴራ ኣሜሪካ ዝተሸፈነት ቬንዙዌላ ጠቂዕሎም። እቲ ፕሬዚደንት ምስ ፎክስ ኒውስ ኣብ ዝገበረ ቃለ መሕትት ንቬንዙዌላ ክጥቕልላ ይሓስብ ከም ዘሎ ተዛሪቡ ነይሩ። ትራምፕ እቲ ሃገር ንምሕዋስ ይሓስብ ከም ዘሎ ድሕሪ ምግላጹን ግዜያዊ ፕሬዚደንት ቬንዙዌላ ዴስሊ ሮድሪጌዝ ነቲ ሓሳብ ድሕሪ ምንጻጋን ድሕሪ ሓደ መዓልቲ እዩ ነዚ ካርታ ጠቂዑ ዘሎ። እታ ፕሬዚደንት ደቂ ኣንስትዮ ህይወቶም ዝሃብሉ ሓድነት ልኣላውነት ናጽነት ክቡር ታሪኽናን ንከላኸሊና ክትብል እያ ተሰሚዓ ዘላ። ፕሬዚደንት ነበር ኒኮላስ ማዱሮ ኣብ መወዳእታ ወርሒ ታሕሳስ ኣብ ካራካስ ካብ ዝርከብ ገዝኡ ተተሒዙ ኣብ ኣሜሪካ ካብ ዝእሰር ንድሓር ትራምፕ ምስ ሃገር ምርድዳእ ይገብር ከም ዘሎ ክንገር ጸኒሑ እዩ። ናብቲ ኻሊእ ዜና ምስ ንሰግር ኤርትራ ባይቶ ሰብኣዊ መሰላት ሕቡራት ሃገራት ስመ የጥፋእ ኣሎ ክትብል ገሊጻ። ኣስታ 31 ትካላት ተጣበቕቲ ሰብኣዊ መሰላት ትማል ሓበራዊ መግለፂ ዘውፅኡ ኮይኖም ባይቶ ሰብኣዊ መሰላት ሕቡራት ሃገራት ዕድመ ስልጣን ናይቲ ኤርትራዊ ሪፖርተር ክናውሕ ሓቲት እዩ። ኣብዚ ናብ ቤት ምኽሪ ኣባላት ሃገራት እቲ ቤት ምኽርን ኣብ ዘቕረቦ ደብዳበ እቲ ሪፖርት ብዛዕባ ተሓዛ ሰብኣዊ መሰላት ኤርትራ ኣብ ዘውፅኦ ኣኼባ ኣብ ወርሒ ሓምለ ጸብጻባት ከቕርብ ተማሕፂኑ እዩ። ብመሰረት እተን ትካላት ኣብ ዝሓለፈ ዓመት ናብቲ ቤት ምኽሪ ቀረበ ጸብጻብ ብዛዕባ ኤርትራ ኣብ ተሓዛ ሰብኣዊ መሰላት መሰረታዊ ለውጢ ከም ዘይተረኣየ ይዝገልጽ። ብተወሳኺ ቅድሚ 10 ዓመት መርማሪ ኮሚሽን ሰብኣዊ መሰላት ሕቡራት ሃገራት ንፈለማ እዋን ጸብጻባቱ ካብ ዘውፅኣሉ ጀሚሩ ዝኾነ ምዕባለ ከም ዘይተረኣየ ብምግላጽ ብሰብ ስልጣን መንግስቲ ዝፍጸም ዘሎ ግሰት ሰብኣዊ መሰላት ዝበሎም ክሳብ ሕጂ ይቕጽል ከም ዘሎ ያብርዩ። ስለዚ ኤርትራ ሪፖርተር ናይ ስራሕ ግዚኡ ክናዋሕ ናብ ኤርትራ ከይዲ ኩነታት ክግምግምን ኣብ ወርሒ ሓምለ ኣብ ዝካየድ ኣኼባ ቤት ምኽሪ ጸብጻብ ከቕርብን ይጸዊዑ ዘሎም። ሚኒስትሪ ዜና ኤርትራ የማነ ገብረ መስቀል ነዚ ጻውዒት ምላሽ ዝሃበ ኮይኑ ኣብ ልዕሊ ኤርትራ ዝካየድ ዘሎ ወፍሪ ጸለመ ይቕጽል ኣሎ ክብል ከሊጹሎም። እዚ ዓይነት ወፍሪ ንኽልተ 10 ዓመታት ዝጸንሐ ምዃኑ ዝጠቐሰ እቲ ሚኒስትር ገለ ሃገራት ኣብኡ ከም ዝተሳተፋ እውን አብርዩ። ብተወሳኺ ነቲ ሪፖርተር ሕቡራት ሃገራት ዝቦ ምስክርነት ልሙድ ጸለመ ድሌት ጸበብቲ ጉጅለታት ጽውጽዋይ ምዃኑ ብምግላጽ እውን ተቃዊምዎ ይርከባ ኣሎ። እዚ ከምዚ ኢሉ እንከሎም ኣብ ቀርኒ ኣፍሪካ ዝርአ ዘሎ ፖለቲካዊ ምንቅስቓስ ኣዝዩ ኣሰካፊ ከም ዝኾነ ተንተንቲ እናገለጹ ይርከቡ ኣለዉ። ኣብ ኢትዮጵያ ዝርአ ዘሎ ፖለቲካውን ጸጥታውን ምዕባለታት ንመላእ ዞባ ቀርኒ ኣፍሪካ ወሳኒ ጽልዋታት ክህልዎ ከም ዝኽእል እውን ገሊጾም ይርከቡ ኣለዉ። ኣብዚ እዋን ኣብ መንጎ ህዝባዊ ወያነ ሓርነት ትግራይ ሕወሓትን ግዝያዊ ምምሕዳር ትግራይ ተፈጢሩ ዘሎ ቅልውላው ንመጻርክ ማእኸላይ መንግስቲ ክልላዊ ምምሕዳርን ዝጸሉ ዓሚቕ ሳዕቢናት ከም ዘለዎ እውን ተንተንቲ ይሕብሩ። እቲ ኣብ መወዳእታ 2020 ጀሚሩ ኣብ መንጎ ሰራዊት ፌደራልን ሕወሓትን ተኸታተልቲ ዓመታት ዝተኻየደ ደማዊ ኩናት ብስምምዕ ፕሪቶርያ ብወግዒ ካብ ዝኽትም 3 ዓመት እኳ እንተሓለፈ ትግራይ ዛጊድ ናብቲ ቅድመ ኩናት ዝነበረቶ ቁመና ክትመለስ ኣይከኣለትን። ኣብዚ መዳይነት ብሰንኪ እቲ ኩናት ዝዓነወ ትሕተ ቅርጺ ማሕበራት ምሕደራን መንግስትን ፌደራል ውክልናን ብዓብዪ ድማ ዝተመዛበለ ህዝቢ ብመሰረት ስምምዕ ፕሪቶርያ ናብ ዝነበሮ ክምለስ ኣይተኻእለን። ኣብቲ ዝተረኣየ ጸገማት ኣፈጻጽማ እቲ ውዕሊ ክልቲኦም ወገናት ድማ ንሕድሕዶም ክካሰሱ ጸኒሖም እዮም። ቀዳማይ ሚኒስትር ኣብይ ኣሕመድ ኣብ መጀመርታ ሰሙን ዝሓለፈ ወርሒ ዕድመ ስልጣን ግዝያዊ ምምሕዳር ትግራይ ብምንዋሕ እቲ ኣብ መንጎ ሕወሓት መንግስቲ ፌደራልን በቲ ሓደ ኣብ መንጎ ሕወሓት ግዝያዊ ምምሕዳር ትግራይ ፕሬዚደንት ሌተናንት ጀነራል
ጀነራል ታደሰ ወረደን ዝጸንሐ ምትፍናን ናብ ቁልዕ ወጥርታት ስጉምታት ደፊ ወይ ማእኸላይ ሽማግለ ሕወሓት ንውሳነ ቀዳማይ ሚኒስትር ኣግላልን ውዕል ፕሪቶሪያ ማእኸል ዘይገበረን ቤናዊ ውሳነ ብምባል ከም ዘይቅበሎ ብምግላጽ ነቲ ግዜያዊ ምምሕዳር ኣፍሪሱ ነቲ ቅድመ ኩናት ዝነበረ ቤት ምክሪ መንግስቲ ከም ዝምለስ ድማ ወሲኑ እዩ ነዚ ውሳነኡ ናብ ባይቷን ምትርጓም ደረጃ ዘባን ወረዳን ጽዑቕ ኣኼባታትን ጎስጓሳትን ድሕሪ ምግባር ኣብ መወዳእታ ብ5 ጉንበት 2026 ኣብ ኣዳራሽ ቤት ምክሪ ከተማ መቐለ ብዘካየዶ ዕፅዋ ኣኼባ እቲ ቤት ምክሪ ናብ ስርሑ ከም ዝተመልሰ ኣፈ ጉባኤ ምክትላት ከም ዝመረፀን ዶክተር ደብረጽዮን ገብረሚካኤል ድማ ፕሬዚዳንት ኮይኑ ተመሪጹ ቃለ ማሕላ ከም ዝፈጸመን የፍሊጡ ድሕሪ ሕጂ ግዜያዊ ምምሕዳር ይኹን ፕሬዚዳንት ግዜያዊ ምምሕዳር ዝበሃል የለን እናበለ ድማ መንግስቲ ትግራይ መሊሱ ካቢነ ናብ ምዃን ከም ዝተሰጋገረ ክነግር ጸኒሑ ኢሎም እዚ እናኾነ ግን መንግስቲ ኢትዮጵያ ዝኾነ ይኹን ዝበለ ወይ ዝገበሮ ዛጊድ ነገር የለን መንግስቲ ንስጉምቲ ሕወሓት ዝኾነን መግለጺ ክሳብ ሕጂ እኳ እንተዘየውፀ ካብ መግለጺ ሓሊፉኸ እንታይ ስጉምቲ ክወስድ ይኽእል ዝብል ሕቶ እውን ተላዒሉሎም ዝኾነ ይኹን ግን ትግራይ ከም ሓንቲ ክልላዊ ግዛኣት ኢትዮጵያ ዜጋታታ ድማ ከም ኢትዮጵያውያን ምስታ ዓባይ ኢትዮጵያ ዘረኽቦም ብፍላይ በማሕበር ቁጠባ መዳይ ብዙሕ ብምዃኑ ብዝኾነ መንገዲ እዚ ኩነታት معلب خركب زلوا قداي مخانو تعذبتي يتحساسب لهم اتي اقدمو كم حدا ودب ون حقاونتو تسريزو بوليتيكا فتح زي رخبه قداي زصنحو حوحات نتاخل الكل عينت صقاتات انقساقيسو بعد ما عنت كم حدرا كافت فيدرال مجلس صقاتات راح زيكونم تقبلنتو ون كم زدلي يزغلص مجلس فيدرال نزو خنتات نمقيار كغبرو كاب زخل نغرا سلسته قند عبيت سغمتات اب قدميت كم زلو دما غمتات وصيمالو ازياتهم دما حدا نت تግራይ كما اخلاي مجلس ኢትዮጵያ ترخبو مسلات قربات صعات ندادي مدحانيت ገንዘብ بملء ወይ بخفيل بمعصاو نتاخل منبركاق كالاين حيل سغمت خوينو كساب بخينات تخير سراويت فيدرال دفيو ناب تخلل كم زاتو غيركا قصصر منغستي مصنع مستحيلو اب تግራይ زدلدل زلو حوحات زتمكيار زبليوم اتي كم قداماي تخلو تتقيسو زلو سغمت عصوا بزتفلالي شنقات كغبر زصنح غداي مخانو زتقسو تنتنتي ازو سغمتي منغستي مخنياتون علامو انبعل زتغلص ايكون نبر نتعدي نمچباطن حيل كيتركب مغبارن يبلوم وصيتو غن نتاغنا كابسلاتات كينا قلولاو دحر خوينا زيتناغفه تግራይ حسب ما زغادد كامخان حليفو زفريو نجر كمزي لوني مغوتوم اتي اشقالو خوينو زلو زعابين زسفحن سعابين كفتر زخل كم كلاي تخلو زرأ سغمتخا كويناتيوم اذا حدغنيا زخونلو عند مخنيات هاغرات حيلتا زوبا قرن افريكا قيح بحرن كاب زخونه غزين لعليتا اساسيرن ملاوان مخانو دما تنتنتي يغلصلوم زباو خيلاتات كم زملكتو كونتات قرن افريكا بحافشم غداي حانت هاجر نخال غوربيت زصل خوينو زلوم مخنياتو ناي زدما كلن ببرابحاتاتن تا اساسيرن بمهلاوانين كبل يغلصوم እዚ ድማ ካብ ግብጪ ክሳብ ሶማል ዘይተረፈ ዘለዋ ሃገራት ብቀጥታ ይኹን ብተዛዋሪ ዝተኣሳሰራ ጉዳይ ስለ ዘሎም ኣብ ትግራይ ዝኽፈት ኩናት ወይ ንሓይል ስጉምቲ እተን ካልኦት ሃገራት ደቂሰን ዝሓድራ ላይ ኮነን ተባሂሉ ከም ዝግመቱን ተንተንቲ ኣጠንቂቖም ኣለዉ ጠንቂ ናይ ዝኹሉ ከም ኩለን ሃገራት ነናይ ገዛ ርእሰን ውሽጣዊ ፀገማት ስለ ዘለወን ይክብሉን ይውስኹም እዚ ማለት ኣብ ንሕድሕደም ዘለዋ ምትፍናን ይኹን ኣብቲ ዞባ ብዝግባእ ምትእታው ሓያላን ሃገራት እቲ ዞባ ኣብ ዓብይ ፀጥታ ወታደራዊ ቅልውላው ስለ ዝርከብ ይክብሉ ይገልጹ ኣብ ከምዚ ዝበለ ኩንነት መራሕቲ ሕወሓት ምስ ኤርትራ ሱዳን ወግዓው ዘይኮነ ዝምድናታት መስሪቶም በምህላዎም ከምቲ ዝቀደመ እቲ ክልል ብኽባክ እትሳቐ ግዛኣት ክትከውን ኣይክትክእልን እያ ዝብል ግምታት ኣሎም ብኻልእ ሸነኽ ኢትዮጵያ ኣብ ርእስቲ ውሽጣዊ ኩነታት ኣብ ብዙሕ ከባቢታት እቲ ሃገር ዘይዓርፍ ግጭት ኣብ ዘለወሉ ምስ ጎረባብታ ኤርትራ ሱዳን ግብፅን ተቀያየር ብዝኾነ መልክዑ ድማ ምስ ሶማል ኣብ ውጥርያ ፀኒሓን ዘላን ክብሉ እውን ይውስኹ ብዓብዩ ድማ እቲ ኣብ መንጎ ኤርትራን ኢትዮጵያን ነኸረረ ክመፅእ ዝፀንሐ ኩነታት ድማ ኣብ ቦትኡ ዘሎ ዝበሉ ቶም ተንተንቲ ብሰንኪ ብቕሉዕ ዝተለዓለ ሕቶ ኣፍ ደገ ባሕሪ ኤርትራን ንሕጋውነት ታሪኻውን ሉዓላውነት ዝፃባእ መርገዝታት መሓዝ ኣብ ድርቂ ሓድሽ ኩናት እየን ፀኒሐን ዘለዋ ክብሉ ይገልጹ ስለዚ ድማ እቲ በብእዋኑ ዝዓቢ ዘሎ ጂኦፖለቲካዊ ምዕባለ ንመንግስቲ ፌደራል ከም ዘይምችን እቶም ኣብ እዋን እቲ ዝሓለፈ ኩናት ኣንጻር ትግራይ ወሰነ ፖለቲካዊ ወተሃደራዊ ጋፍ ዝገበሩ ዝነበሩ ሓይልታት ኣብዚ እዋን ምስ ሕወሓት እናደልደለ ዝመፅእ ዘሎ ዝምድና ከም ዝሃነፁ እውን የረድኡ ናይ ኤርትራ ብዓብዩ ኮይኑ ክልል ኣምሓራ ኣንጻሩ ደው ኢሉ ኣሎ እቶም ኣብ ጎኒ ሰራዊት ፌደራል ኮይኖም ኣንጻር ሕወሓት ዝተዋግኡ ሓይልታት ፋኖ ምልሽታት ኣምሓራን ሕጂ ምስ መንግስቲ ኣብ ቁልዕ ዕጥቃዊ ግጭት እዮም ኣዘለው ብምባል ሓደ ተንታኒ ስክፍትኡ ይገልጽ እታ ምስ ኤርትራ ሱዳን ጽቡቕ ዝምድና ዘለዋ ግብፂ እውን ንነዊሕ እዋን ዝቐፀለ ብጉዳይ ማይ ኣባይ ድሒሩ ዝተሃንፀ ግድብ ህዳሰን ዝተለዓለ ምስ ኢትዮጵያ ኣብ ዘይተፈትሐ ምትፍናን ከም ዘላ እውን ይሕብሩ ብሰንኪ ድማ ምስ ኩሎም ኣብ ልዕሊ ኣዲስ ኣበባ ፀቕጢ ዝፈጥሩ ተዋሳእቲ ዝምድናታት ከም እትደሊ ንጹር ይክብሉ እውን የቐምጡ بقطة وتدرام متقاس كي تواسأت اتخذ تخيل فاينانساو دقف أصوار بفلاي دبلوماساو شفانن كتقبر اتخيل وساني تحيليات تباهي لغات قمت قبلي قلتم
ኣብ ከምዚ ዝበለ ዝተሓላለኸ ኩነታት መንግስቲ ኢትዮጵያ አንጻር ህወሓት ዝቦ ግብረ መልሲ በዞም ጂኦፖለቲካዊ ምዕባለታት ክጽሎን ነቲ ዞባ ኩነታት ተመሊሱ ክጸልወን ከም ዝኽእል ድማ እቶም ተዓዘብቲ ገሊጾም ኣለዉ ዘይ ከምቲ ዝቀደመውን እቲ ኩነታት ኣብ ትግራይ ጥራሕ ዝሕጸር ኣይክኸውንን ይክብሉ ድማ ይገልጹ ኤርትራ ምስ ህወሓት እናሓየለ ክመጽእ ዝጸንሐ ዝምድና ዘለዋ ብምባል ኣምባሳደር ኤርትራ ነበር ዓብደ ብርሃን ወልደ ጌርጊስ ቅድም ኢሉ ምስ ማዕከናት ዜና ኣብ ዝገበሮ ቃለ መሕትት ኤርትራ ብሓፈሻ ምስቶም አንጻር መንግስቲ ኣብይ ኣሕመድ ደው ዝበሉ ተቃውምቲ ዕጡቃት ሓይልታት ኢትዮጵያ ክትተሓጋገዝ ንረብሓ እዩ ክብል ገሊጽዎ ነይሩ እዩ ኣብ ርእሲ እዚ ሰራዊት ትግራይ ካብ ሱዳን ወታደራዊ ሓገዝ ክረክብ ከም ዝኽእል ዝገለጹ ተንተንቲ ድማ መንግስቲ ኢትዮጵያ አንጻር ሱዳን ኣብ ዝቕንያት ኣብ ዘውፅኦ መግለፂ እውን ነዚ ሓቂ እዚ ጠቒሱ ምንባሩ ነዚ ስክፍታሲ ዘጉልሕ ክብሉ ይገልጹ ስለዚ ትግራይ ሓድሽ ግጭት እንተተላዒሉ ሰራዊት ሱዳን በዚኹም በቲ ተራታ ዓዛባይ ክኸውን ዝኽእል ኣይመስለንን ብውሕዱ መስመራት ቀረብ ህወሓት ብንጥፈት ከመቻቸ ይኽእል እዩ ዝብል ግምቶም እውን ኣካፊሎም ኣለዉ እምበር ከስ ክቡራት ተዓዘብቲ ነዚ እዋን ዘደለናይ ሓበሬታ ዝመስል ነይሩ ብኻሊእ ዜና እስካዕ ንራኸብ ሰላም